الو اسمع الو حيل من اسي اوكي انا تاخذ لسي حيل من اسي كم ازازي مزغدا حتى نيرني حجي كل جزء انت اي شعور انت كان حد كل خصيه كل ساعه هوكت بودي سؤالي زاله بنت كان سي حجي رأيتك في قدم ديو مالتي ما حاسس ولا صوت بالحشن مالتي مو كما يعتقد ده كفل سلزلو خي ثانك يو هو تي هجت مدرخ من تساتفتي تمدرخ من تساتفتي تاجزي كمان على خلنا نحضركم شوعة دقائق اوكي ابغى تقول هلو انت اخونا يسمع لهون هلو انا سمع له ربنا تقول معي اوكي امو اللهون يلفان داولون جم حدنت يسمع اللهون اي فرقون اللهم تقولوا معي اللهم ربنا تقول معي اوكي جرم ساعات جاء مايكروفون زي حزلا ساعات أدين سندال كي كدخلوا سندال يغني لنا مجمريا نتي أزو حيال أستمهرو زعبا حجي واناوي يشبب زلو نفاس جبو مقرمتان مقلاين أستمهرون زدبي قداي سلزم بري أقداسي اتمرتخا أزي مسجن بشين حدري روم جبانو يقني لنا جابي زي هذا حج ساعات كريخ بكاس لزلني إلي حفاب بيلنبر أي زاربني تحطونا تاني را أمسجانا يودي مخنياتو تينو أود خيب ترأخوينو أي ملكتكاني وخبلكا زي سمع سلازخوانا ببوخا ونسلازخوانا خد قبرو زلكا سلازخوانا خاقير كايو سلازي يتعقمخا ناستواصوخان أبزا هاجر جاء بكونفدريشن دو كونفدريشن هاجم جم زبلو زابي زين أتي تستاي أي تسلأيو كم قنقانا سندال حوي كم قنقانا تودينا يتصبق زبحال كي نفيد كم زنابكم قنقاين خلوني نالومي كم زنابكم ፖለቲካው ቃላትን አቅምን የለን ተጸንጥሩ እቲ ኳዚ ጽንቅቅና ዘይ ውዳ ኮይኑ ማዕዝና ዚነ ጥፍ ኮይና እንበር ዝብሃል ዘሎ ሓዊ ሸልቦቦም እሳት አይሸልቦቦም ነታኹላ ትወድቅ ዝነበረት ጅግናት ማለት ጠንጥንካ كونفدريشن ولا كما كونفدريشن زي لاقصي بحزب إريترا أبتا قندي أقداسي دول كواناتي صبوقيو انقو عقد افكايا أني نحدنتي بيا حايل من إسيك أنبيبوا ولا وند حراي دساي بلهنن أب كونفدريشن تخيد سلازم بركا تا فيدريشن دبينن سلازنبرا قرب رسمي خفتراون سلازخلا صدقتي نبرت الناتي حطو اتا 10 عامت تبلغن ابزي رومنا مصيوم بحنتي صرفي خمت زبلكايوم مصلحنا ناي زبنا فلاسفا مبال زنتاي موتاش ملو
تحاسوت قال ملتات بحال يسمح الله وحقها مسؤوم ناي مرد قانقاوني بالليل بزخونه انت انا 10 ساعات فيدريشن ابزيت ابزناي حجي كون كان كتملش اديلي زلخو مدن قال فكير الله بزي اول مصوم الله وعين زبحال اي نبرن زبحال زربالو اذيناي عباقات اتحساسبا الله اذين تاي مالتيو سمع له دنتا انت سمع دلكم باقدم اسنان كاسنان انت بدن قاعد مليون لنا وعل زبحال ميس إثيوبيا 10 عامت فيدريشن قال زبحال أي نبرن زبحال الله anyway أنا زفلتو خالقيو سنقال زفلتو خالق خوون سلازفئل بنفسك حبتي شفتها هايتهاوخن تحطي كاي تبلايشو اللي نبع علي دخيل اللخو حجي تعسرت عمت بسمن ودينيرو اي نبرن زبحال انت اخوينو توعل وعل كان يرودو حجي كون زبلكا زلخو سنغال ابت دحراي ركبنا مالتي إذا أخذتنا كزعبا وصايتي أصبو ببزعبو بكفتو قمطو في لاي مهورات أجبابن أتقاقمان سيستم سلوزخوني أي نصبوني يقبلو بأملالسا خاجر تنقفا بالكانير كنزبها لأنا 10 عامت أي نبرين زبل كامسيروني ديقاق لألي لذي أول حجوين كالي صدم كتبتريا نتو خبلو زدليو نتي مبار وعل اي نبرن مبار كالي ينيرو انا كانوا كتقوملو زدليو بوليتيكاون حال ناتهم بوليتيكاو حال كن علامان سلازلو ازيتاتوين يمصيو سلازي نعي ترجم يبنون نعي ترجم يبنون سنغال مخنياتو فيدريشن دو كونفدريشن حزب إريترا تمالي حادش جيش زبولو كل مدر إريترا زسعرو سلازي خواني إذا حجز مصي زلو بيمان بتصدام كلام فارق ترجم يبنون نعي وعن يرودو 10 عمد دو كما أسقع ما أسنيرودو ذي سعرنا يعينا يلن ذين نوتهم مخنيات زدليو نوتهم كالي بوليتيكا خسور زدليو نوتهم كالي هالك خسور زدليو ملحصهم مقرص زخون نغاز اسكا تقرب دللو خوف تدحرواي ركبنا يجي اود حنكا كالي بزح زاربو يبلين سلام دكتور أبتي استمهرو نات كاز نبري زي كازيا أبكو السما معي بأبنتات بأهجور بناي أهجورنان كبابنان عالم جميركا انتاي يمثل كونفدريشن نحن أخي كنتو قمولون خندو مع أبي بخمي إذي كم صحي كتري بتاعتع بالكايوخا أزي مسجن بسم حدري جبانو إريترا يغني لي مايكروفون نباهم دكتور عبد المسلم الدحرين ثانك يو رأي يغني لي كل سمعه أبتمت زلو مدري هذه خطاب كفتني أتابع حلف ثاني فيدريشن ثاني فيدريشن قدمي أجن تفيدريشن مويتو زعلقوا قداي نخمل زلو عدل أبيت سلزخوني زيادة تجبسنا معاشينا لو تبحجرنا نقبل وكا بالشبط انت زي فلتنايو وعيدو حاضيرو قناي تتبفني فلذي بدحريو نسخ كلهم قراءة تهاجرنا سنين صبغون قربتنا يدلينا
ናይ ምትሕግጋዝ መንፈስ ዘለዎ ሓዋሁ ክንፈጥር የድልየና ንዕኦም ኢልና ዘይኮነ ንመነባብሮ ህዝብና ከነመሓይሽ ስለዚ ንመነባብሮ ህዝብና ክሓይሽ መነባብሮ ህዝቢ ኢትዮጵያ መነባብሮ ህዝቢ ሱዳን መነባብሮ ህዝቢ ጅቡቲ ክመሓይሽ ኣለዎ ብዝብል መረዳእታ ክንሰርሕ ክንዓይኽ ንክእል ኣለና ኣብታ ናይ ካልኣይቲ መዓልቲ ሃገርና ሞና ሓዛ ብድሕሪ ብዘይ ወዓል ሕደር ምስ ኩሎም ጎረባብቲ ሃገርና ክንሰርሕ ኣለና እንታይ ኣገባብን ሜላን እንተተጠቐመ ዝሓይሽ ዝብል ግን ናተይ ርእይቶ ኣለኒ ስለዚ ንሳ ኣብ ዝመፅእ ከቕርበልኩም እየ ስለዚ እታ ትብላ ዘለካ ግን ብድሕሪ እየ ዘቕርባ እዛ ናይ ፌደሬሽን ትበሃል ሕቶ ብዙሕ ንኣያ ተስጋኣመንያ ዝሞተ ጉዳዩ እንተተላዒሉ እውን ብዙሕ ተቐባልነት ዘለዎ ኣይመስለንን እቲ አንድነት እንዳበሉ ዝዛረቡ ዘለዎ እሞ ድሓን ንሱ ንግደፎ ድሓን ኣባይታ እንታይ ፍረ ከፍሪ ይኽእል ምስ ግዜ ንሪኦ ግዜ ባዕሉ ዝምልሾ ይኸውን ኣነ ግን ዘገድሰኒ ምስ ኩሎም ጎረባብቲ ሃገርና ብሰላም ብስኒት ክንነብር ይግባአና ንረብሓ ኩሉ ህዝብታት ከዓ ክንሰርሕ ይግባአና ኩሉና ኣሕዋቲና ኢትዮጵያውያን ኣሕዋትና ሱዳናውያን ኣሕዋትና ጅቡቲ ኣሕዋትና ምስ ኩሎም ሰሪሕና ከዓኒ ንኩልና ሰላምን ምርግጋእን ዘሎ ዞባ መነባብሮ ናይቲ ኣብቲ ዞባ ዝነብር ህዝቢ ከዓኒ ብሓባር ኮይና ነመሓይሸሉ ኩነታት ክንፈጥር ናይ ግድን እዩ ስለዚ ግን ዓይናይ ሜላን ተጠቐምና ዘላቕ ዝኾነ ኣወንታዊ ዝኾነ ተራ ይፃወት ስለዚ እቲ ሜላን እቲ ፖሊስን ኣገዳሲ ስለ ዝኾነ ኣብኡ ዘለና ርእይቶ ከቐርብ ክፍትነ ወዲእ ኣለኹ የቐኒየለይ ድሓን ሕደሩ اوكي كبر قاشانا بقايد الله تخونكي بقايد هاي ثانك يو حاجه ما نسي حجي اب ريتو دينا اتنا زلنا حكاي هاي لما نسي هو يس كبر جنا بقايد هاي ثانك يو እሞ ዝጋሻ ኸይዱ ዳምበር ከመስግኖም ደለኹ ምክንያቱ እቲ ኣስተምሮ ይብልና ዘሎ ኣዝዩ ዓሚቑን ብሩህን እዩ ክሓትት ኢለ ደሓፍ ዘይበልኩውን ብሩህ ስለ ዝነበረ ዝሕተት ኣይነበረን እንቅል ሕጂ እውን ኢደሓፍ ዘበልኩሲ ሓንቲ ጓል ኣንስተይቲ ስለ ዘየላሎም ኩሉ ግዜ ከምኡ ስለ ዝኸውን ዘሎ ድምፀይ ከስምዕ እሳተኑን መፅን ርእይቶ እንስሳት ዝኾና ኣብዚ ክንደይ ፅቡቕ ነይሩ ሓድነትና ኣለኸ ኣነ ንስኽን ጥራይ ኮይና ኩሉ ግዜ ሕጂ እንታይ ድዩ እቲ አንድነት ዶ ዝባፈ አንድነት መፅኡ ክኸውን ይኽእል እዩ ፌደሬሽን ወይ ኮንፌደሬሽን ዝበሃል ሕቶ ኣብ ዘይ እዋኑ እንዲመፅእ ዘሎ ካብ መፅእ ግን ተማሂርናሉ ማለት እዩ ኣይ ፀላእኩን እቲ ርእስቲ ኣብዘይ ግዜ ተላዒሉ ምክንያቱ ኤርትራ ኣብ ሓደጋ ከላ እቲ ህዝቢ ተኸላቢቱ ከሎ ነዚ ዝመፅእ እንተ ድሕሪ 10 20 ዓመት 30 ዓመት ክኸውን ዝግብኦ ሕቶ ሕጂ ምቕራቡ ብወገነይ እንታይ ኮይኑ ስማዕኒ ካብቲ ጀሚርናዮ ዘለና ጉዕዞ ንምትዕንቃፍ ኣብ ካልእ ኣርእስቲ ምእታው ኮይኑ ይስማዕኒ ከምኡ ኢለ እውን ነይረ ቅድሚ ሕጂ ካብ መፅእ ግን ከምቲ ዝበልኩኹም ተማሂርናሉ ኣለና እቲ ዘይፈልጥ ብዛዕባ ፌደሬሽን ኮንፌደሬሽን ተማሂሩ ይወፅእ ኣሎ ካልኣይ ርእይቶ ዘለኒ እዚ ሕቶታት እዚ ኣብ ሰዓት እዚ ክመፅእ ከሎ እዞም ጉንበት 7 ዝበሃሉ ኣብ ኤርትራ ትሕብሕቦም ዘላ እቲ ሃገር እቲ ስርዓት እንተደኣ ልኡላዊት ሃገር ምዃና ኤርትራ ዘይኣምኑ ኮይኖም እቲ ዝገርመን ዘሎ በቲ ውሑድ ዓቕሚ ናይታ ሃገር ህዝቢ እንዳጠመየ ከሎ ንዓታቶም ምዕንጋልን ምዕጣቕን ኩሉ ዝፈስስ ዘሎ ገንዘብ ከመይ ክኸውን ይኽእል እዚ ሕጂ እቲ ስርዓት ኣብ ውሽጢ ዘሎ ኣብቲ ዝመሓድር ዘሎ ነቲ ሃገር ዘላዓዕሎ ዘሎ ዶ ክኸውን ይኽእል ኢልኩም ትሓስቡ እዚ ናይ ፌደሬሽን ኮንፌደሬሽን እንተደኣ ኣንጻር ልኡላውነት ሃገር ሓይልታት ኣብቲ ሃገር ኣልዮም ኮይኖም ዝሓውሲ እዚ ከመይ ትርእይዎ ከም ሕቶ የቕርበልኩም ኣለኹ ነዚ ገዛ ማለት እየ እንተዘይኮነ እዚ ኮንፌደሬሽን
ፌደሬሽን ዝበሃል ሕቶ ህዝቢ ኤርትራ ክውስኖ ኣብ ርግኣት ዘለዎ ኩነታት ምስ ተቐመጠ ቋማዊ መንግስቲ ምስ ቆመ ምስ ተተኽለ ቀሲልካ መቐረት ናይ ናጽነት ከይጣዕመ ከሎ እንዲሁ ኣብ ርእሲ ዝውቃዕ ዘሎ ብርእሱ ህዝቢ እዚ ካብዚ ተጽዕኖ እዚ ነፃ ምስ ኮነ ድሕሪ ክንደይ ዓመታት ዘዋጾ ቃሕ ዝበለ ይገብር ህዝቢ ይመርጽ ምስ ኢትዮጵያ ዲኸውን ኮንፌደሬሽን ምስ ሱዳን ዲኸውን ምስ ጅቡቲ ዲኸውን ናቱ ምርጫ ኸውን ማለት እዩ እንተዘይኮነው ነፃ ሃገር ኮይኑ ብኽልተ እግሩ ጠጠው ኢሉ ሃገሩ ከመሓደር ኮንፌደሬሽን ፌደሬሽን ከይበለ ንሄዋ ዓበይቲ ሃገራት ኣብዚ ምዕቡል ሃገር ዘለዋ ከም ኣሜሪካ ካናዳ ኮንፌደሬሽን የብለን ፌደሬሽን የብለን ብንግድን ብኻልእ ነገርን ግን ብናይ ወታደራዊ ኹን ካልእ ኹን ስምምዕ ገይረን ይጓዓዛ ኣለዋ ነናተን ሃገረን ልኡላውነተን ሒዘን ስለዚ ንሕና ስለምንታይ እናተፀጋዕቲ ናይ ካልኦት ክንከውን ከንደሊ ዘለና ቅድም እዋናዊ ኮነን ተባሂሉሎ እዚ ሕቶ እዚ ፀኒሕካ ክመፅእ ክእል ከይመፅእ ክእል እቲ ህዝቢ ከም ዝደለዮ ብድሕሪኡ ግን ኣድላይነት እንተልይዎ እቲ ህዝቢ ዝመረፆ ኸውን ማለት እዩ እሞ እዚ ትምህርቲ ፅቡቅ እዩ እዚ ሓውና ክምህረና ዝወዓለ ኣገዳሲ እዩ ኣፍልጦናው ከዓ ዓሚቑ ኣሎ ምናልባት ድሕሪ 10 ዓመት እንተመፀ እዚ ሕቶ እዚ ተማሂርናዮ ፀኒሕና ኣለና ኣዚና ከዓ ናዕምቆ ንኽእል ኢና ግን ሕጂ ኣብኡ ይኩናን ዘለና ናይ ህላወ ናይቲ ሃገር ክትህሉ ድያ ኣይትህሉን በዚ ዝከይድ ዘሎ መንገዲ ህዝቢ ኸ በብሓደ እንድሕር ጠፊኡ ህዝቢ ዘይብሉ ሃገር ተረኪብና እንታይ ክኸውን እዩ እዚ ክኸውን ኣሎ እቲ ዘሎ ህፁፅ ኩነታት ከመይ ጌርና ንኣልዮ እዚ ክኸውን ኣሎ ክጥዕና ስለዚ ዝንመባሊለ ድምፂ ናይ ጓል ኣንስተይቲ ከዓ ክህብ ኢለ ከለኹ የቐኒየለይ اوكي ثانك يو يونيتي نابع مسلمني انا زقصل زلهو اوكي وال انا حتى تقريبا رندي ناي حتى جزيه سلازي نبره تي تعيش من متحاز مالتي هو في سنغال كسمع خلو مالتي وال مجمريا كمزي حفتنا حتبلص انحت تي تستمروا بتاع صبغ ينير مالتي اسي هيوتي هيبوا مالتي نو اذا كونفدريشن قالت بلسي تعشمي بلان انديا اجري بلان انديا حجي سئلا ابو قلبت كلل تبل مالتي على خطحزا كتبلا ختلعلا جلس الى دنبلبل تبل عينت يا نو حجي سنغال هيوت هيبوا مالسي عمل كعوا انتي مالتي يسغاني بጭራሽሲ ምስቲ ናይ ኤርትራ ሕቶ ብሰዓት እዚ ዘይ ኸይድ ምዃኑ እቲ ዘቕረብዎ መበገሲ ደራኺ ዝበልዎ ማለት እዩ እሱ እውን ማለትሲ ደራኺ ክኸውን ከም ዘይክእል ማለት እዩ ናይ ግድን ከምኡ ስለ ዝኾነ ዝተገዲድካ ንዑ ኢልካ ትገብሮ ነገር ከም ዘይኮነ ምክንያቱ ሓደ ብቮለንታን ድዩ ተሓድ ናይ ህዝቢ ልዕላውነት ከዓግምት ዘእተው እዩ ማለት ሶቨርኒቲ ዘሎ ዓዲ ስለዚ እቲ ህዝቢ ዝመርፆ ድሕድኣ ምርጩ ኮይኑ ማለት እዩ ስለዚ ሕጂ ኣብ ሰዓት እዚ ከምዚ ዓይነት ሕቶ ምልዓሉ ስታይ እዩ ዝብሉ ሕቶ ምናልባት ኣገዳሲ ክኸውን ይኽእል እዩ ምክንያቱ ከምዚ ሓፍትና ክትብሎ ፀንሐት ዋላ ሰንጋሉን ክብሎ ዝወዓለ እዚ ሕቶ እዚ ንምንታይ ተላዒሉ ሕጂ መፍትሒ ነቲ ዘለና ፀገም ከም መፍትሒ ዝቀርብ ዘሎ ዘለና ፀገም ከዓ ሕቶ ፍትሒ ሕቶ ዲሞክራሲያ እዩ ማለት እዩ ሕጂስ ከመይ ገይሩ እዩ ኮንፌደሬሽን ምስ ኢትዮጵያ ንሕቶ ዲሞክራሲያ ዝፈትሕ ዝብል ሕቶ ተልዕል ትኽእል ኢኻ እንድሕር ደኣ ሕቶ ዲሞክራሲያ መፍትሒ ዘለና ፀገም መፍትሒ ኢሎም ድሕሪ ኣቕርቦ እንድሕር ኣለዎ ኮይኖም ማለት እዩ ጽባሕ ንግሆ ኤርትራ ምስ ኢትዮጵያ ፌደሬሽን ኮንፌደሬሽን ክትገብር ትኽእል ኢሎም ድሕር ኮይኖም ዝሓስቡ ድሕር ዘለዉ ኮይኖም ከዓ ማለት እዩ ሕጂ ቀዳምነታት ዘይሓዘ እዩ መጀመርያ ተቀዳምነታት ትገብር እመኒ ብድሕሪኡ ናይ ህዝቢ ሕቶ እዩ ህዝቢ ኤርትራ ምስ ኢትዮጵያ ፌደሬሽን ድዩ ዋላ ካልእ ክገብር ዋላ ካልእ ክገብር መሰሉ እዩ ማለት እዩ
ግን እንታይ ኣታ ቀንዲ ዋላ ሰንጋል ከስምረላ ዝደለ ኮይኑ ዝተሰማዓኒ ዋላ እቲ ኣድላይነቱ ዝመጽእ ነዚ ጉዳይ እዚ ኣስተምህሮ ክህበሉ ጽቡቕ ገይሩ ከዓ ዝሃቦ ኮይኑ ዝሰማዓኒ እንታይ እዩ ንሕናሲ ከም ህዝቢ ከም ሃገርሲ ዝኾነ ስምምዕ ምስ ካልኦት ተዘይጌርና ምስ ኢትዮጵያ እንተዘይጌርና ዝዓይነቱ መልእኽቲ ኣብ ህዝቢ ዝዝራዕ ዘሎ ኮይኑ ስለተሰምዖ ኮይኑ ይስማዓኒ ማለት እዩ ዝኾነ እሲ ምስ ኢትዮጵያ እንተዘይፀጊዕና ኮንፌደሬሽን ዲፌደሬሽን ካልእ ድዩ ሲ ንሕና እግርን ተኺልና ከም ሃገርሲ ክንቅፅል ንኽእል ክዓቢ ክንዓቢ ንኽእል ጉዳይና ክንገብር ንኽእል ኣይኮንናን ናብ ዝብል መበገሲ ትርዓስ ዝገበረ ኮይኑ ስለ ዝቐርብ ሞት ሰብ ከዓ ብኸምኡ ከምኡ እንተዘይጌርናስ ዋላ ሓንቲ ጉዳይና ክንገብር ኣይንኽእልና ናብ ዝብል ስምዒታት ናብ ህዝቢ ምዚ ዘሎ ኩነታት ኣግምቲ እቲኻት ተስፋ ምቑራፅ ካልእ ማለት እዩ ናብዚኡ ገፁ ከይኸይድ ኮይኑ ዝሰምዕኒ ማለት እዩ ተኣድላይነቱ ማለት እዩ ትኽክል ኢኻ ማለት እዩ እቲ ዘቕርቦ ዝነበረ ምሳሌታት ከዓ ብጣዕሚ ኣገዳሲ ማለት እዩ ነው ምክንያቱ እዚ ሓንቲ ዓዲ ንኽትዓብስ እንታይ ከም ዘድልያ ዝገልጾ ዝነበረ ማለት እዩ ነው እቲ ሓደ ደራኺ ኢሎም ዘቕረብዎ ብዛዕባ ባህርያዊ ፀጋ ኢትዮጵያ ዓባይ ዓዲ እያ ዝኩሉ ገለ ዝበሃል ማለት እዩ ነው እዚ ሕጂ ኩሉ كلام فرق ነው بجبر ክትሪኦ ከለኻ ማለት ኣብ ዓለም ሲ ናይስቱ ዓዲ ካባና ዝንእሳ ዋላ ብህዝቢ ይኹን ዋላ ብዓቅሚ ይኹን ዋላ ብኩሉ ማለት ነው ካባና ዝንእሳ ዝሃብተማ ዓድታት ከም ዘለዋ ምንም ናይ ፀጋ ትዕድልቲ ማለት እዚ ሪሶርስ ኢንዳውመንት ዘይብለን ዓድታት ዝዓበይ ዓድታት ብዙሕ ምዃነን ሰንጋል ፅቡቅ ገይሩ ቅሪብዎ እዩ ማለት እዩ ነው ሕጂ ንኽትዓቢ ንሱ ከም ዘይኮነ ወሳኒ ተወሳኒ ፖሊሲ ምዃኑ ምሕደራ ምዃኑ እዩ ስለዚ ናይ ኤርትራ ዘሎ ዕቁር ፀጋ እሞ ንግደፎ ድሓን ዋላ እንተዘይህሉ ኸባን ሲ ክንዓቢ ንኽእል ነብስና ክኢልና ክንዓቢ ንኽእል ምዃንና ትሰብ ክፈልጥ እዩ ዝናይ ሎም ኣስተምህሮ ንሱ ነርቲ መሰጅ ማለት እዩ ሕጂ ናብ ካልእ ዘፀግዕ ምክንያት የብልናን እንድሕደልና ከዓ ክንገብሮ ንኽእል ኢና ግን ብድሌትና ህና ማለት እዩ ከም ህዝቢ ብድሌትና ህና ምስ ድላይና ክንገብር ንኽእል ንሱ እኮ ትልዕላውነት ማለት ሓደ ህዝቢ ልዑል ዝበሃል እኮ ንሱ እኮ እዩ ስለዚ ኣብኡ እንድሕር በፂሕና ንሱ ንሕደሊና ክንገብር ንኽእል ኢና ምስ ኢትዮጵያ ዘረኽብ እንድሕር ኣለና ዘረብሓና ነገር ንሕብ ምክንያቱ ኩሉ ግዜ ሃገር እንድሕር ኮንካ ብዛዕባ ሃገራዊ ረብሓ ኢኻ ማእከል ጌርካ ትዓይ ትሰርሕ ማለት እዩ ስምዒት ኣይኮነን ካልእ ኣይኮነን እሱ ናይ ባዕሉ ቀመር ኣለዎ ማለት እዩ ከመይ ሃገራዊ ረብሓ ናይ ሓደ ዓዲ በዚ ዝግበር ዘሎ ስምዕ ወይ ከዓ ብከምዚ ተገበርናስ ከመይ ገይሩ ሃገራዊ ረብሓ ናይ ኤርትራ ክማላዕ ዝኽእል ኢልካ ኢኻ ከም ናይ ህዝቢ ተወካሊ ናይ ህዝቢ ረብሓ ማእከል ጌርካ ትሰርሕ እሱ ኢኻ ትገብር ማለት እዩ ስለዚ ፅባሕ ንጎምስ ኢትዮጵያ ኮንፌደሬሽን ምግባር እንድሕር ደኣ ዝያዳ ንኤርትራ ዘርብሕ እንድሕር ኮይኑ ውሓዳት እሱ ክንገብሮ ንኽእል ኢና ፀገም የለን ማለት እዩ ሕጂ ኣዋዲድካ ተቐምጦ ፅባሕ ንኮምዚ ክንገብር ንኽእል ኢና ኢልካ ተዋድዶ ነገር ኣይኮነን ማለት እዩ ንህዝቢ ኤርትራ ሆስተጅ ትሕዞ ኣይኮነን እዚ እዩ ዘድልየካ ኢልካ ተብሎ ኣይኮነን ፅባሕ ንኮ ህዝቢ ኤርትራ ብናቱ ናፃ ውሳኔ ክውስኖ ዝኽእል ናፃ ስለ ዝኾነ ማለት እዩ ስለዚ ንሱ ከዓ ናይ ግድን ኣይኮነን ከም ሃገርን ከም ህዝብን ንክትቅፅል ንሱ ይኮነን ሕጂ ትደራኺ ኣብ ውሽጣዊ ዘሎ ኩነታት ማለት እዩ ኣብ ውሽጢ ኤርትራ ዝግበር ዘሎ ኩነታት እዩ ሕጂ ኤርትራ ክትህሉ ኣይትህሉን ቀንዲ ፀገም ንሱ እዩ ማለት እዩ እቲ መበቆል ዝበሃል እቲ ቀንዲ ንሕብረተሰብ ከም ሕብረተሰብ ዘንብሮ ትመሰረት ዝበሃል ንሱ ዝፈሓቁ ዘሎ ማለት እዩ ስለዚ ኤርትራውያን ቀዳምነታት እናሰሪዕና ነዚ ኢና ክንዓሊ ክንቃለ ዘለና እምበሪ ኣብ ጓል ዘረባ ኣብዚ ኣይእቶን እዩ ማለት እዩ ሕጂ እዚ ዝለዓል ዘሎ ሕቶ ማለት ሕቶ ስለተለዓለ ኣብዚ መፂኻ ምዝራብ ብዛዕባኡ መግለፂ ምሃብ ጉቡእ ቦቱ እዩ ማለት እዩ ግን ነቲ ሕቶ ዘልዕሉ ዘለዎ ግን እቲ ቀዳምነታት ዘይመልክዑ ምትሓዚን እሱ እውን ከም ስትራቴጂ ክኸውን ይኽእል እዩ ማለት እዩ ስለዚ ክንሪኦ ዘለና ስለምንታይ እዚ ሕቶ እዚ ዝለዓል ክትብል ከለኻ ነቲ ዝግበር ዘሎ ቃልሲ መዳኸም እውን ክኸውን ይኽእል እዩ ህዝቢ ሓሳቡ ከም ዝባታተን መግበሪ ክኸውን ይኽእል እዩ ስለዚ ክንቃለሶ ስለ ዘለና ኢና ሕጂ እውን ንዛረበሉ ዘለና ማለት እዩ ስለዚ ሰንጋል ኣገናዕ ክብሎ ዝደሊ ማለት እዩ ብፅቡቅ ገይሩ ኣቕሪብዎ እቲ ካልእ ሕቶታት
مسي تحاز ነገር ካል እውን ኣብ ዝቅፅል መጽኡ ብዛዕባ ክዛረብ ምዃኑ ምን ቃል ኣትልና ኣሎ ጽቡቕ እዩ ስለዚ ኣገናዓይ ክብሎ ደልየ ካልእ ብዙሕ ዝውስኸሉ ነገር የለን ምክንያት ጽቡቕ ገር ስለ ዘቕረቦ ተወሳኺ ብዙሕ እውን የብለይን ማለት እዩ ምናልባት ተጻቕ ነራ ናብ ከምኡ ከይወስደኩም በር እቲ ኣብ ዝቅፅል ግዜ ዝብሎ ነገር ኣሎ እንዲሁ ግን ሰባት ተሓቱ ነይሮም ማለት እዮም እዚ ናይ ፌደሬሽን ናይ ኤርትራ ዝነበረስ ናይ 10 ዓመት ውዕል ነይሩ ወይ ዝበሃል ሓሶት እዩ ከምኡ ዝበሃል ነገር የለን እቲ ፌደሬሽን ብኸመይ ቆይሙ ስለምንታይ ቆይሙ ንምንታይ እዚ ናቱ ትንታኔታት ኣለዎ ማለት እዩ ሕጂ ክቅድሙ ኣይደልን ማለት እዩ ሰንጋል መጽኡ ክዛረበሉ ብዛዕባ ጉዳይ እዚ ግን እቲ 10 ዓመት ዝበሃል ዘላ የላን ከምኡ ዝበሃል ነገር ከም ዘየለ ከነስተባሃለሉ ግን ኣገዳሲ እዩ እንታይ ዓይነት ፌደሬሽን ነይሩ ብኸመይ ተላዒሉ ብኸመይ ፈሪሹ ስለምንታይ እዚ ብሙሉእ ናቱ መግለጽታት ኣሎ ህዝቢ እዚ ድሌት ማለት ኣብ ዝለዓለሉ ሰዓት ብዛዕባ መግለጽ ክወሃብ ይከኣል ማለት እዩ ብዝተረፈ ነቲ ገዛ ከመስግን ደሊ ስለዚ ከምዚ ዓይነት ኣገዳስቲ ዝኾኑ ኣስተምህሮታት ሰሪዕኹም ግዜኹም መዲብኩም ነዚ ክትገብሩ ምኻልኩም ዓኹም እውን ኣገርና ክብለኩም ደሊ ነቲ ጭን ልኽሰምዕ ዝወዓለውን ምስጋና የድሊ እዩ ምክንያቱ ናይ ሓባር ዲስካሽን ኣገዳሲ ስለ ዝኾነ ኣብ ሃገራውያን ዝኾኑ ጉዳያት ክንዕልል ኣብ ሃገራውያን ዝኾኑ ጉዳያት ይህን ምን ክንበሃል ኣገዳሲ ስለ ዝኾነ እዚ መድረኽ እዚ ክቕፅል ክሕይል ናይ ኩላህና ጻዕሪ ክሕወሶ እግረ መንገደዩን ክላቦ ይደሊ ማለት እዩ ዝተረፈ ይቐኒየለይ ኣብ ዝቕፅል ይራኸበና اسمع دلو اسمع دلو اسمع دلو كبرات هلو اسمع دلو مجمرتا اسمع انت دالي سلامات كلكم قبل علينا تحتي نخبر قاشخا خمس قنوع يدل مالتي اذا حتى زي نمنتا يزل على دلو زبل أرستي أقدس خويني سمعني الحلفة وانات تدارينا إرترا وشتن بدقن كتدخن سنحت هاجر يا ماتيو وشتي سرعة ديكتاتور بدقخاء ناي دقة حيلتات ماتيو نتقمم ويكا نواني نوم كوع الواسلو الدلي ماتيو أبزغ رباك زين تدارينا يو تقامة دنبه بزحاتن تمزحاتن هنا ماتو بزحات كنسنا تمزحاتنا غا زينا دم حدنا زيبلنا وهدا زيبلنا نهاجرنا بحبر لين نسرح أبتل كملكنا أمن ينطينا نسوم جن قدايوم كتقاللو قدايوم كمدمدو دسون حيلتات كويناو يوم دسمعني እጂ እዛ ጋዚያን ዶ ሓድነት ዶ ኮንፌደሬሽን ዶ ፌደሬሽን ዶ ንምንታይ ይለዓል ኣሎ ናባና ተስት ንምግባር ኣይና እዩ ሰዓቱ ኣኺሉ ዶ ተሰማዕነትና ቀሪቡ ዶ ዝብል ሕቶ እዮም ዘንብሩ ኣብዚ በቃ ተውርዶ ከምዛ ዓይነት ፕሮፓጋንዳ ክለዓል ከሎ እቲ ናህና ናይ ርሑቕ መደብ ግዜኡ ኣኺሉ ዶ ሰዓቱ ኣኺሉ ዶ ተቐባልነቱ ኣኺሉ ዶ እዚ ን15 ዓመታት ክንሰርሓሉ ፀናሕና ኣይ ሰላማዊ ውግእ ብኢትዮጵያ ብናይ ዲክታተራዊ ስርዓት እውን እንተኾነ ዜጋታቱ ኣብ ምብታን ኣብ ምድንቋር ዝሕለፎ ግዜ እቲ ሰጓጓይ እቲ ተቐባላይ ገይሮም ኣፅኒሖማ እዮም ማለት እዩ እቲ ሰዓት ኣኺሉ ዶ እዞም ሓይልታት እዚኣቶም ኣብ ውሽጢ ኤርትራን ኣብ ውሽጢ ኢትዮጵያን ኣለዉ ማለት እዩ ሕጂ እዚ ሰዓት እዚ ኣኺሉ ዶ እዮም ዝብሉ ዘለዉ ማለት እዩ ናብ ህዝቢ ክነብር ዶ ተሰማዕነትና ተቐባልነትና ክብዶ እዮም ዝብሉ ዘለዉ ማለት እዩ ስለዚ እቲ ክንክዝ ዝግብኦ ሓይልታት ከዓ ነዛ ብክልተ ጫፋ ከም ሽምዓ እትነድድ ዘላ ዓዲ ከመይ ነድሕን ዝብል ከዓ ክለዓል ኣለዎ ማለት እዩ
ንምንታይ ኣልዒሎም ዘይኮነስ ነቲ ዝለዓልዎ ሕቶታት ከነምክን ንኽእል ዶ እንድሕር ዘለና ምስ ዘለና ህልውና ከነምክኖም ንኽእል ዶ ሲቱ ሕቶቲ ሜን ኢሹ ተቐንዲ ሕቶ ከነምክኖም ንኽእል ዶ فحش تنقرع زبلة أب نفس وكف ساعاتنا أب نفس وكفن زخريو أكلاتن نخر أكلاتن زحازة تقاوم دنبه نزز مسزلو بخلط حيلتات تصابوتات كمكن خيل دور نزز زبدهنان زبتننا زلو أكل أتو كنبل نخيل دور هاجر كان يدعن نخيل دور زبل حتى كمسي خيل انبر التست دخيمة ملو صعينة ملو مدميدة ملو كم زي نحادة قرات دخوعتو قبل اللمو كزور أخت قدب كلها أيناي فرقيو زيادة فرز بنزا قرات زيادة وي كان معلي زخي الليلكا فرت مرس ماتي حجي مرس يلو ساتا أمرتش أيام زلو انتا انتا قبرنا إذا حايش يمزول زلو ماتي لازم تمرتش أنا تومي تمرتش أنا حناخ انتا يخون كنا اليوم كنفلطو من صنيحنا دينا بوغبو كنكتم صنيحنا دينا بوغبو نانا قدات كنا سلاسل صنيحنا دينا استمعركم زي تمعركم دنقركم استاذكم بهاجراو حاليوتن بهاجراو تلع صنيحنا دينا ጫውጫው ምባል አይኮነን ምስትመጽእ ትሕቶ كل አልኮል ትሕቶ ማለት አይኮነን ግን ድልውነትና ስጋ እንደይነሩ ከም ተርሞሜትር የም ዝፍቱንና ዘሎ ሕጂ ኣኺሉ ዳኣኺለን ዝብል ነቲ ኣኺሉ ዝብልዎ ዘሎ ሰዓት ኣብፅሕናየ ኢና ኣብ ወላ ፌደሬሽን ወላ ብሓድነት ከኣቱ ይኽእል እዩ ኣብድላይና ከነርዑሞ ንኽእል ኢና ተሰማዕነት ኣለና ኩሉ ህዝቢ ሰልችዎን መሪርዎን እዩ ኣብ ዝበልናየ ከኣቱ ይኽእል እዩ ዝብሉ ሰዓት እዮም በፂሖም ዘለዉ ሳትን ንሕና ኸ ኣበይ ኣለና እጂ ከጠቅስ ፀኒሑ ማለት እዩ ክውንነት ኣያኸልን ክውንነትና ኣብ ሰዓት እዚ ኣብ ሃገር ህላውነትን ዘይህላውነትን ዘለና ኢና ክንሓልፎ ንኽእል ዶ ግን ብዘረባ ጥራይ ዘይኮነስ ክንሰርሓሉ ዘለና ጉዳይ እዩ ኣብ ዘረባ ኮይና ሕሊፍናዮ ድሕሪኦም ኩራት ተባዕት ታስዋይ ኣነ ንዓይን ነፍሰይ ክፀርፍ ፀናሕኩ ብዙሓትን ኮይና ዘይነፍር ኣካላት ተዛረብቲ እምበር ሰራሕቲ ኮይናን ዘለና ማለት እዩ ፈናጨልቲ እምበር ሓብሓብቲ ኮይናን ዘለና ማለት እዩ ኣብ ነፍሲ ወከፍ ሰዓት ረእይዎ ኣብ ነፍሲ ወከፍ ሰዓት ክንኩሪ ምስቲ ሓደ ወላ ብርኢቶ ቁርብ ካባና ዝፍለ ክንፈላለ ኢና ፀኒሕና ዘረባ ትርጉም የብሉ ክሰርሓሉ ኣለካ ወላ ምስ ዘይሰማዓካ ቆንጠጥፋ ሓቂፍካ ክትከይድ ኣለካ ማለት እዩ ንሶም ነዙ ገብርዮም ፀኒሖም ክበታትኑና ክመቃቅሉና እዮም ፀኒሖም ማለት እዩ ብሓሳባቶም ኣኺሉ ሰዓት ስለዚ እዚ ቃል እዚ እንድሕር ኣክሲስና እዚኣ እንተዳ ሎሚ ፍሲስና እያ ተቐባልነት ኣጥርያ ካልኣይቲ ከዓ እቲኣ ነፍስሳ ክብሉ እዮም ፀኒሖም ሰርሑሉ እዮም ፀኒሖም ኣብ ስራሕ ዝነበሩ ሰባት እዮም ማለት እዩ ስለዚ ኣብ ስራሕ ዘይነበርና ሰባት ልቢ ክንገባ ኣለና መዓሲቲ ልቢ ዝግዛእ ግን ኣይደነው መዓሲናቲ ብልቢ ተፃዋዊርና ንኸይድ ኣይ ሃብ ኖ ኣይድያ ጥራይ ኣነ ዘሸግረኒ ዘሎ ኣብ ሓንጎለይ እናተመሳሰለ እንተዘይኮነ ዝኾነ ሕቶ ካልዕል ይኽእል እዩ ኢትዮጵያ ክብል ይኽእል እዩ ዓድነት ክብል ይኽእል እዩ ፌደሬሽን ክብል ይኽእል እዩ ኮንፌደሬሽን ክብል ብርኢቶ ትፈላለ ንርኢትኡ ዝምክት ዓቕሚ ኸ እዩ ዘሎ ተወሳኒ ነዚ ዝመፅእ ዘሎ ርኢቶታት ክንምክቶ ንኽእል ዶ ወይስ ኣደንዚዞምና እዩ ዘሎ ትሕቶ ነዚኣ ኣብ ምምላስ ኩላህና ክንብገስ ኣለና ኩላህና ነብስና ክንሓክኽ ኣለና ሕልናና ከነቕርብ የለና ኣንፃር ሕልናና ዝኾነ ስራሕ ክንሰርሕ የብልናን ባህላ እንታይ ስልኩም ሰማዕኩምኒ ኣውና ሰንጋልካ እቲ ዝሃብካ ኣስተምህሮ ገለ ክፋል እኳ ሰሚዐዮ እንተኾንኩ ፅቡቅ ኣስተምህሮ ሂብካ ክብል እደፍር
ቀጽሎ ናይ ህዝቢ ምልዓዓልን ናይ ህዝቢ ኣስተምህሮ መሃብ ከድሊ ማለት እዩ ከምቶም ኣብ ምብታናን ኣብ ምፍላይናን ለይቲ መዓልቲ ዝፅዕሩ ዘለው ንሓድነት ናይ ህዝቢ እዚ ናይ ብሓደ ምስራሕ ናይ ህዝቢ እዚ ከዓ ፃዕሪ ከድሊ እዩ ከማኻ ይብዝሑ ታንኪ اوكي ابريغا ዘለኹም ክብራት ሓዋት ማይክ ባ ማይክ ሓድነት ኣለኻ ሓድነት ሓይሊ ባሻይ ሸውዓተ እንደ ባሻይ እንደሎ በርታ ቁጥር ሸውዓተ ባሻይ انا ቅድመ ነይሩ በጋይት ሓድነት ሓይሊ ይገው ቅድመ በጋይት ነይሩ መድሓን ከይዶ بقايت ري اللي هو أنا بيجا نهر الله قبل ما تبغى هو قلنا أوكي أنا أنت حددتي بمجمرة حجنا يريد أقول دايني بمجمرة حانتي نايم حكي كم حطو عباي حطو أبو أموري نانوح وان إذا حسبوا اللي زاروا اللي دوركوا زناي in fact ناي دكتور unity in diversity يا توداي اندحر قاشانا حزيل ماتي اتانا ريفرندم 10 عامت انا تزاريبي يعني ري قاشانا كم زبحالي للنس غري مني دحر مسيتي مسايد لو صحفت قرابيت ايسي انتتي ستريس ናይ ግዜ ዲ ወራ ግላይ ረኸኳን ኢንፋክት ብዙኾነ ግን ድሓር ግን ዶክተር ገብረ ምስ ደገማ ከምኡ ዝበሃል የለ ምስ በለ ናይ ባሕቂ ለፅን ሞኒ ሕጂ እንታይ ይኽብል ዘለ እዛ ሕቶ እዚኣ ሲ ካበይ ኣመፀ እዛ ስቴትመንት እዛ ሓሳብ እዚኣ ኣብ ፌደሬሽን ሲ ምስ ኢትዮጵያስ 10 ዓመት ልበሃል ድሕሪ 10 ዓመት ድማ 10 ዓመት ከኣኸለ ድማኒ መንግስቲ ኢትዮጵያ መንግስቲ ኃይለ ሥላሴ ኤርትራ ሓዊስዋ ድበሃል ዝኣሞ ካበይ ይመጽ ሕድስ ብዛዕባኡ ዝገበርኩሞ መጽናዕቲ ይሁሉ ይኸውን ሓደ እትሕተምስ እዩ እቲ ኻልኣይ ከዓ እንታይ እዩ دكتور جبري الله كم أدمن ريك له unity in diversity سلسلة الأخ حتى كذا لهجن قاشنا كمان كم included okay لحد خلأت خلتها أبدي أنا زون أب شولنسي حدا برايم مينستر نيرو بسمانا شدشتن أول حخلت زتقتله برايم مينستر ناشودن أولف بالمة زبلو شمو إذا بوليتيكا وزي أنتي برنيرسي أفابريكا لصرحو أمريكا كنا ماته الناس فابريكا لصرحو خير كله بتي قنقاناتهم يزارب بتنسم زردوه قنقا يزارب انت الاني ابتناي اكاديميشن ليفل خير نحكي على يونيفرسيتي خير نحكي لها بطم لا يونيفرسيتي ليفل يزارب حاجه انا انت ان ذلو ابزيناي بارتوك ناي مخوران ازاروا حد غزي انتايو دسونا زلخو أنا أنتايو اتحجي ناي ريفرندم ناي فيدريشن and confederation زبحال زلوسي إذا كنت مهورات زياتهم زاربو زلو زروات هذي أبناي أكلا مش هن ليفليو حجي اتي اتحطسي ناي ارترا وحطو
خنسو جن نخفال كفال نايمور أكل subject سلزخونه سلم انت خمز لوسي اتي زمص زلو ناي زخونه سب خماسي زخونه مسي خمهر اكلسي سلمتا ينزي فاليو خري زي كعليه يتحطناتي in fact دكتور جبر سلازلو خا حتى لهم غاشانه لو صبوتيان سمول مرزي صبماتي لا يقول لنا حطي مالي ثانك يو هو فكرني ربي بقى تحطتني دكتور الله دي سمع دي تحطه في الدنيا دي حطيتي الله تهوني مثلا اوكي ويل اي خاطر كنت بقرا مهنات بصراحه خو سلازخونكم مالتي قد بزعبه خدك مركه تعتو خدك مركه لا سامعك لا تقدمي تسمعي له نعم سمعت خلاص زبلك اشم انت تولد لها نحنا كو اوبنينا مالسي اندحر نسخا زنببك اندحر الله خوينسي يتزنب كمزي زبل اندحر لك كو صقم يلن كو حجي سلامتايكم تباهيلو كتنتني كالي مالتي انا جن بزعازي قداي زي زفلطو مالتي شعت تصحفه صحفات زلو مالتي ولاتي كميوتي فدريشن قيمو كله تمسرح مالتي كاب مجمر خصام مጨረሽ ዝነበረ مالتي نو ابو الحنتي فدريشن 10 عامت تغير زبل يلن مالتي كومينا من حجي كومينا برني ناتي كتاشم خا مالت كوم زملكت ولا حتى نجر يلن اتي خالق زنبره انتاي بروبوزال زقرب زنبره ኤርትራ بتحتي نايين موغزيتነት ن10 عامت تصنح ما بدحرينا ጻخت كون ዝقرب نير مخنات تي مسرحسي كلاي وقعله مستودع مالتي بشنشعت 45 دحر قرمي خا مالتيو انجليزن امريكان مصيوم طليان سعيروم ኤርትራና ጻውጽማ مالتي خاب طليان ኢትዮጵያ ካብ طليان نسوماليا خاب طليان ليبيا خاب طليان ناص مسوصت كلاو عالم مستودي وحجي بإرترا مسرح تفلطوهم انجليز محدار قيمون إرترا هم حدران إثيوبيا هاي السلاسي هو مالتي بزح تاريخ الله نسون بدف ودحن حجي كلاو عالم مستودي جن تم سعرو قداي نايزن الان تجزن زنبر نسو طرا يكونن اب اوروبا معت ነገር ነይሩ من ካልእቱ እንተሰዕራ ማለት ናይ ጀርመን ናይ جابان ناي كال كل بزح قدايات نيري حجي بزعوا إرتران نحن دارو كوينا جن ناي طليان زنورا بحلفي ناي سوماليا ناي إرتران ناي ليبيان انتا يخون زبل حتو بزح كاتي عينير مالتي حجي جن انتا خوينو زمر بعته حيلتات تمسعرو مالتي أمريكا عد إنجليز مالتي إنجليز فرنساين راشان كودعا نيروان مالتي كوسنا مالتي حجي نخوسنا خاني وكلتن سديدا ناب إرترا متن كالأتون مالتيو تم وكلتم بروبوزال حجم كيدم حجي انت ميلوم مستلان ناي سلام وعل غيرهم 1947 مالتيو حجي اكل ناي توعل مستلان زغبرو طليان غزعت على دقيقه مالتيو يبلي نيلا مالتيو تسعيرا اوف كورس كن اوفيشالي تي زنبره بتصحني نايز بتصحني زنبره تعشمو قديفا سلازي تي نايزن عدتات تعتن قداي تنربعت حيلتات نخصنا مو اندحر اوشت حد عمت زي ودعنا يوز قداي زي اندحر زي تسامعنا جن اتو قداي ناب حبرات هاجرات نسدو نبعلو يئن شعنت بهوق علم مسودي تمسريت شعنت 45 مالتي حجي ناب جنرال اسمبلي نسدو حجي طراي نسدو زي كوناسي عمي نجر زغبرو شعو مالتي بس جنرال اسمبلي ذهبوا ريكومنديشن نعو نقبلي لم تسامعهم مالتي شعو نعمت ملء صريحهم ولا وكلتهم سديدهم مالتي 4 يوم تفلالي ناي مفتح حساب حجم مصيوم كسامعي قالون سلازي تسامعوا شحن ساعه 48 اتو قداي نابيين كيدو مالتي ناي إرترا كيزي يكون ولا ناي سوماليا تم كالوت مالتيو بدحيو بزعات زي يوسن
حجي تمسيح نوحي مالتي معاتي ان بلوكس يوم فوتي قبرو نيرم تخال بزح حجي تبلا دلخا نبلو دلنا دحر 10 عمت ناي ان مغزنا ناخونا دو ካልእዶ ብዙሕ ኤርትራ ክልተ ትከፈል ዶ ብዙሕ ነገራት ማለት እዩ ና ኣብ ዲቴይል ንሃራት ኮይና ታሽ ክንገብር ንኽእል ኢና ማለት እዩ ሕጂ ትርእስቲ ካልእ ማለት ዝውዓለ ብዛዕባ ክንዛረብ ስለ ዘለና ምናልባት ናብኡ ከይንኸይድ ማለት እዩ ሰንጋሎ ንመፂ ብዛዕባ እዚ ክዛረብ ስለ ዝኾነ ብድሕሪ ሽዑ ክንዛረበሉ ንኽእል ኢና ብሰፊሑ ማለት እዩ ሕጂ እዚ ኩሉ ምስ ተወድአ ከመጨረሻ ብዛዕባ ናይ ኤርትራ እንድሕር መፂና ማለት እዩ ኤርትራ ኣብ ትሕቲ ሶቨርኒቲ ናይ ኢትዮጵያ ብፌደሬሽን ክትቁረን እዩ ተወሲኑ ማለት እዩ ሕጂ ሓንቲ ልዕላዊት ዝኾነት ኤርትራ ፈጢሮም ምስ ኢትዮጵያ ኣይኮነን ሕጂ ብፌደሬሽን ዝኣስርዋ ዘሎ ሓንቲ ዩኒት ግን ኣብ ትሕቲ ሶቨርኒቲ ናይ ኢትዮጵያ ያ ገይሮማ ማለት እዩ ሕጂ እዚ ክገብሩ ከለዉ እቲ ፌደራል ኣክት ዝበሃል 7 ኣርቲክል ማለት እዩ አንቀጻት ዝሓዘ እሶም እዮም ሰሪሖሞ ማለት እዩ እሱ ሕጂ መበገሲ እዚ ከዓኒ ነቲ ናይ ኤርትራ ኮንስቲቱሽን ካብኡ ዝቕፅል ማለት እዩ እቲ ኣብቲ ናይ ኤርትራ ኮንስቲቱሽን ሕጂ ዘን 7 ኣካልናት እየን ማለት እዩ እቲ ዝቕፅል ሕጂ ካብኡ ድራይቭድ ዝኸውን ናይ ኢትዮጵያ ከዓኒ ናይ 1935 ዝነበረ ተዓሽም እዩ ኮንስቲቱሽን ሓድሽ ኮንስቲቱሽን ኮና ይገር ኣብ ትሕቲ እዩ ማለት እዩ ሕጂ ብዙሕ ነገራት ኣሎ ሕጂ ግን ሕቶኻ ማለት ነታ ትብላ ዘለኻ ኤርትራሲ ፌደሬትድ ክትኮን 10 ዓመት ብፌደሬሽን ክጸንሕ ዝብል ዋላ ሓንቲ ከምኡ ዝብል ዶክመንት ነገር የለን ብዙሕ ተጻሒፉ ሽዑ ተጻሕፈ 1953 ተጻሕፈ ብዛዕባ እዚ ጉዳይ እዚ ዝምልከት 1949 ተፈ بدحر تصحفوا له حج بدحر يسب تصحفوا دحراي حسب زي كل الشعو زنبره ابو زنبرو شعو زي خاني في ريفيو زخونه صحفات يسقيلو مالسي سب سمع طراي يسقيلو تصحف زي كونسي ريفيو في ريفيو زخونه مالتي حجي حجي the first statement 2nd December 1950, the General Assembly of the United Nations passed a resolution recommending the Federation of Eritrea with Ethiopia under the sovereignty of the Ethiopian crown. دحري خلت عمت كعني 2 years later on December 12th of December 1952, the Assembly had unusual experience of acknowledging that its recommendation had been put into effect within the time prescribed and in a manner agreeable to those directly concerned with the Eritrean problem. حجم 10 عمت دحري 10 عمت يرأي دحر قلم قال زبحال ولا حنت هم زبحال نجار يلا حجم مني نزي عزل سلامتها تمطلع حبنا ايديا حجين سخا ام بيبان دحرات بالكونكا هم زبل نجار نحر الله خوينو كمزي زبل صحفاي كمزي كتب لنا تخليها كنمرمرو نخلينا كنرئ نخلينا مستي خالق شعو تصحفه انتايو كنرئ نخلينا مالتي ግን كوم ዝባል ነገር የለን አነ እዚ ሊጋል ኤክስፐርት ጽሕፋት ማዕ ጽሕፋት ኣለኒ ከምኡ እምቢባ ይፈልጥ እነ ጭራሽ ማለት እዩ ሽዑ ስለዘይ ነበርኩ ኣይተገብረን ኣይነበረን ክብላ ይኽእልኒ ጽሕፋት ኣነ ሕጂ ንባዕለይ ማለናተይ ኣፍልጦ ግን ኣነ እቲ ዘለኒ ሊትሬቸር ግን ብዛዕባኡ ብዛዕት ዛትብላ ዘለኻ ከም ኣየላን ማለት እያ ስለዚ ሕጂ ኣይረኣኻን ኣይንበብካን ኣይኮንኩን ዝብለካ ዘለኹን ድሕሪ ኣንቢብካ ኾንካ ኣብዚ መፅሓፍ እዚ ከምዚ ዝብላ ኣሎ ክትብል ትኽእል ኢኻ ሰብ ከዓ ብዛዕባ ክዛረብ ይኽእል እዩ ማለት እዩ ከምኡ ዝብል ነገር ግን የለን እቶም ንዕኡ ዝሰርሑ ንዕኡ ዝከታተሉ ዝነበሩ ሰባት ግን ከምዚ ዝብለካ እዮም ኢሎም ማለት እዩ እቲ ካልእ ትብሎ ዝነበርካ ምናልባት ኣብዚ ጉዳይ ክትመፁ ከለኹም ሲ እቲ ዘረባ ብዛዕባ ፌደሬሽን ኮንፌደሬሽን ሲ ኣብ ምህራዊ ከባቢ ዝበሃል እዩ እሞ ነዚ ኣብዚ ክትመፁ ከለኹምስ ገለ ትብል ነራ ኣይተረዳህንን ንሳ ግን ምናልባት ይዕምፅ ኣለኹ ምክንያቱስ እቲ ንባዕሉ ትርእስቲ ካብቲ ዝወዓለ ስለ ዘውፃና ኣይ ቲንክ ማለሲ
دحر معلت تحتن تخلي خبز عاز قداي زي حجي ناب سب ابتي زوعله كومنت تاع بز حيشه خوين سمعن مالتي ام سوري جن نتي قداي نززو فرح لكم مالتي ابزي اخما نعمص يزلهم بزخونه بقى دحنا بحال زل الناس بزعبه وخنزار بنخلنا غني الله هو ثانك يو دكتور داك هو ابتي لو مزنبرنا كونفدريشن كومنت انتخدنا ابا بلا بحالا يعني كمان دا غبرنا تخدنا صبغت يا مسلمي ريغا هنكصلنا ريغا باشاي شوعت باشاي شوعت يلا خلينا باشاي شوعت اي حبلكم يا جماعه كلهم باشاي شوعت زي لخا حدنا حليو لا انا ماشي بزح امثله اللي ماشي انت مبارك دكتور جبره سرديني بزعبو عامل لسني حجي اب انا كنت مهارين بوليتيكال ساينس اب سي عدد الخوسي انتي عايز اقدسني حدا غزي انتي سي خمزي انا سي انا بحكي حيال مؤثري ناي بوليتيكات لازم حاجه انتي incorporate سي ابتي كونتكست ناي ابتو انت زنبرنا ارترانا ايثيوبيا فيدريشن غزيسي ايثيوبيا انكوربوريت ناي يتوسيوم ناي بحكي ابتي كنتات بوليتيكال كنتات ناي ارترا مالتي بزبرك ايجن انتاي انا انت مبركوزي زي حال غزي انا عين تاخذ سمع سكا ببوليتيكا ملكا خلخو حزبي ابي عنه حزبي انتايو درجو ابينا حزبي ننزابرنا انت يخسمع زخال انت درجو اب قمت اتيخا كنزارو زلنا خنا لو وين ما حلفنتي كهلونا لو زبليو نسخه I think بغفال ماليسكا قداي I respect you مهناتو ذا حلف خناتات سميع عكاس بزحت ماهر الكاندي I respect you very much highly جن ابز خمسي انتي كون حسب الوكان مالتي مبر ناي لو غاشاونا يفون كان جن انتي زللو ابزخون ابناي باستوك اتخل ناسي اذا باستوك بزح حساب يزعز حدي ابزي انا خمس زللو 260 شعتنا 260 شعتن اتحسسوا زلنا 260 شعتن ناي تمرتنا ديو ناي باكجراوند ناتنا ديو عماططان علل غلدي بزح ነገር አለና ግን ሓንቲ ነገር ግን ታምሰካ ኢንካመን ደላትና ሓንቲ ኢንካመን ደላትና ዝገዛዚ እንታይ ክኸውን ኣለዎ ክንመሃርሲ ንደለለና ማለት እዩ ሕጂ ነዚ ኩሉ ዝኣጠቃሊልና ሲ እቶም ምሁራት ተባሂልና ክንቀርብ ተቀሪብና ዘለና ካብዚ ስኮዝ ኣይኣን እዩ نمارة ينبر كلا يقومكم سلزي أني لي thank you تحاسبكم خمينيرو سلزي أرجو مسكين كم زار مخنا thank you very much okay thank you حاولنا مرحبا أباش تحركم تعطوا لهم سلام أبزي نايلو مزوع على ناي كونفدريشن أستم هرونا أبناي كومنت جزينا بالممالك نايلو بوان ريتون
حاونا كبر سنغال ولدت ساي زعبو استمروا نايلومي ابناي كونفدريشن زملكت نيرو على توم دحر لكم جاتهم او كومنت كتبوا تدلهم قبل بجيه ناي كونفدريشن استمروا سمعنا مسود تاساسر ون حدا كم تناخذ له كله خلي نعو لبواهم رؤيتهم كتبوا مدرح دول بعلم باقدم ግን ስጋብ ሕጂ ሪቶ ገለ ክትቡ ኣብዚ ጉዳይ አይሰማዕኩም ባገደም ባገደም حال نسي برات صبو غير عندي ايوا حالكم ابزي ايوا حالكم مودات عمتي في جمر كلون يرسي وتي مودات قامتي ابي تصقم منبر ملوك ساي ابتن سمعون ግን كزارب خيل يصقم አይኮና ابتي دسمعو تداريخه حد زود انت انس سراينسي اسمع له ده كنزارب كغور كان دا كنزارب بلس كنتاي دا حسبنا ينيرنا تا حلمنسه انا زودي داي كوينو رخيبس ديموكراتيكي اتليست دق سبات قحد بولم ነገር كزاربو كم زلوم كنغرنا امسي ገሌና ስለስተዛረቡ ቆጭቆጭ ዝብለና ሰባት አለና ከም በዓል ማክዳፋ ወላ ገሌ كزاربالو سبانهم يدزبلن انت دا ديموكراسي ندري خوينا وراح يطبعنا freedom of speech بال ነገር سي ابوتي ገሌኹም ካትብሎም ነርኩም እዚኦም ጸበብቲዮም ዶ ገለገለ ያ ጀማዓ እዚ ቋም አለና ግን እስያስ ሓቢ ሒዝዎ ዘሎ ትብሎ ነገር ዝሰርሑ ሰባት ኮይም ከመይ ገርም እዚኦም ጸበብቲ ኮኑ ይሆሉ anyway ግን እቲ ጋሻና ነዚ ሁሉ ነገር አብግምት እቲዩ ፖዚቲቭ ርዲት ስለድነበሮ አነ አዚ ደመስግኖ دحار خلاص فارماسي دحار ግደፎ دحار እንደገና ፖለቲካል ኦሪየንትድ ይኻት to the point ናብነት ብኻይ ይዛረብ ጽቡቕ ነገሩ ሓተፍተፍ ከይበለ እቲን ከም መሐላለፈን ዝግብኦ መልእኽቲ ስለዘመሐላለፈን አይ አዚው ደሲልና አይ ጸላኹን ዋላ ሙሉ ሙሉ እኳ ተዘይሰማዕዎ ስለዚህ ሓደ ኢንስቲትዩሽን ገይሩ ትካል ፈጢሩ ጽቡቕ ነገር ክመርሕ ዝኽእል ወይ ኮንትሪቢዩት ክገብር ዝኽእል ዘይጋ ኮይኑ ኣነ ኣንቢቤ ኣለኹ ደስ ኢልኒ ከምሰብ ነገር ግን እስከ ንበንጻ እዞም ሰባት እዚኦም ብዛዕባ ኮንፌደሬሽን ምዝራቦም ሓጢያት ድዩ نحنا كل جزء انتهي نجبرينا حاتياتنا قديفنا سنة كالوت حاتياتنا ننادي كونفدريشن بلو فدريشن بلو ولا قلمنا يبولو إلو مالو اتوانا نجر نحنا نعسلو دينا نحنا نصعبو دينا اتوانا نجر ስለዚህ ነት ምባል ነቲ ሐሳብ ምጻሲ እንተ ዘይጸላና ይحيሽ ኮይኑ ይስማዓኒ ቋዳ ይብል ነይሩ ትጋሻና እዚ ዝያዳ መንቋሕቋሕታ ይዝፈርጥረልና ከም ደንበተቃውሞ ይህብትመና በላሕት ክንከውን ከምዚኦም ዓይነት ዘረባታት ክመጽ ከለው ከመይ ጌርና ክንምክቶም ንኽእል እንታይ ዓይነት ፖለቲካዊ ዕጥቂ ክንዓጥቕ ንኽእል ሲ ኣዚ ጽቡቕ ነገር እዩ እንቋ ኣምጽኦ ይልና ስለዚህ ኣነ ኣይጸላኹን ኣብዚ ነጥብ እዚ ጽቡቕ ጌር የድሳማማ بلك أنت حاسمين أنت خوينهم أمسيهم خونو يخول تسفى قولي صمون كو خونو خوليو دكتور برغت كو إليو مس مهوران إرتراويان داخن ديك زي أخيبا غير ناسي ولا حانتي كنفري آي كألناني لكواي سلازي تسفى قولي طول السبايسي تسفى سلازي قولي تسقي لخير عددين يخوني دبولا حساب أمسيو نتي زغل تصبيبيو مالت وي قال I don't know يعني مسيا تبلو አይደለሁም ነገር على دكتور برغد ولا بروفيسور دبريتين قال تصببت قبل بعد زياد خبدني دفار كمان زبنا يقصد سم كوسد يخلي ምናልባት نحسبهم አይتقبلون يخا كميتمكتو اذن بخمزي نحنا مس ኢትዮጵያ ዝባል حدي اب كونفدريشن متاو አይድልيناني بغاله عينت منقدي انت لا زعد زيا ناب نبر تمليسا امونغو زين كتين هاجرات زلو مفتات انت لا تفتحو عدنا خا كابزي زلو غزا حيلي وي درب نبلو كابزي ديكتاتورينا نصوع زلنا سياس انت دا ناصا قوينا دحريو نزاربولو زغبانا نيجيريو حجون دزرب ነገር አይኮነን ይልካ ጽቦ ትግርኛ ምዝራብ ጽቦይ ነገር ግን ዲም ጽቦ ዲም ዲም ዋጋ ይብሎ ምን ይልካ ክሳብ ምግባር ግን አይደል ነው ንሕና ካብኮማ አይነት ሐሳብ ካብቲ
ጸቢብ ወድ ጸቢብ ምባል ሓሊፍና ካልእ ክንብል ኣይንኽእልና ኮይኑ ድስማዓኒ ካልእ ክንብል እንተዳ ዘይንኽእል ኮይና ጥራሕ ኣበይ ኣሎ ጸርፊ ገለይና ከነናድድ ውዕል ስለዚ ክንጻረፍ ከለና ኣትሊስት ከማን መጻረፍና ክንርኢ ኣለና ኣሕዋት ያ ስለዚ ነዚያ ብኸምኡ ክንወስዳ ደስ ብለኒ ስለዚ ንሕና ክንሰርሕ ስለ ዘይከኣልና ክንዓይ ስለ ዘይከኣልና ከነፍር ስለ ዘይከኣልና ዋላ ሓንቲ ክግበር ዝኽእል ነገር ኢሎም ክሓስብዎ ይኽእሉ እዮም ድሓር መወዳእታ ኣይኮነን ነጊሮም እዮም people to people ዶ ዋላ ህዝቢና በህዝቢ ገለገለ ኢሎም እንዲኦም ኣምፅኦሞ ግን ዋላ የምፅዎ ነዚ ከም ሓደ ኔጌቲቭ ክሳይ ወሲድና ከነብሎ ኣይፅብኦን እዩ ምክንያቱ ብምንታይ ዳ ምኾን ዝዛረብ ኣነ ንብርኩታ ቃሕ ዝብሎ ትግርኛ እንተዳ ጥራሕ ዳ ክዛረብ ኮይነ ዋላ ሓንቲ ኣነ ንብርኩታን ክልተ ሰባት ኮይና ምፍጣርና ብዛዕለም ዋላ ሓንቲ ዋጋ የብሉን ኦኬ ጥራሕ እንታይ ይኸውን ዘሎ እቲ ሓሳባት መፅዩ ነቲ ሓሳብ ብሓሳብ ትስዕሮ ግን ክትከባበር ኣለካ እቲ እንታይ ይባል እቲ ፍሪደም ኦፍ ስፒች ዝባል ቆሚ ብክብረት ኢኻ ምስ ሰብ ትዛረብ እንዳተጻረፍካ እንትትጻረፍ ኣለካ ኮይንካ እሞ ሕጊ ጥሒስካ ብምፅራፍካ ጥራሕ ሕጊ ክቀፅዓካ እዩ ስለዚ ከይተጻረፍና እቲ ወንና ወይ እቲ ሓሳብና ክንገልጽ ናይ ምኽኣል ዓቕሚ ዴቨሎፕ እንተንገብር ንዓይ ደስ ምበለኒ ኣሕዋትና ካልእ እንታይ ክሰምዕ ፀኒሐ እዚኦም ኮነ ኢሎም ናብናትና ምፍልላይ ዶ ወላ ኣብናትና ምብትታን ዝሰርሑ ዘለዉ ሰባት እዮም where is evidence ኣዝማሪኖ ኣታታ የረካታ where is evidence እዚኦም ሰባት እዚኦም ንምፍላይና ናይ ብሓቂ እዮም ክሰርሑ ዘለዉ እዛ ሓሳብ እዚኣ ስለንስ ንሕና ክንፈላለይ ይሰርሑ ኣለዉ ንክንባታተን ይሰርሑ ኣለዉ ያ ጀማዓ ንሕና ባዕልና ኒና ንባታተን ዘለና ዋላ ሓደ ድበተነና ሰብ የለን نحنا بعلنا نباتاتن علنا مكدفع أتصرف على مكدفع حجري أجري لك الله نحنا بعلنا إنا نفعل زلنا ما نم زباتاتنا ما نم زفلالينا ولا حد يلن نحنا بعلنا حوا فتير معلنا قم أنت زي كون مو كل العين بلنان بمنم تأمر كل العين بلنان هو انبا انبا مساقا نعطي مقالة عندها تقبر كوينا انبا نحنا قمت كوينا دامو مولو سوم كمانا مالتي سوم كأخما قبر يوم مالتي اسكي كمي اسكي قرب ساق براها المنسك نحنا قومينا الكانو كمين عبنا نحنا في اللاي ناي قلي وين سوم ايكونون نخنفال على دغبرونا دلو طنقسي نسوم ايكونون اتمفل لاينا ساوشتنا يزو لير بندلخو هو مو نحنا وشتنا نحرالو سي نسومونا وشتم كله خدي مالك هو possible ግን نسوم ايكونون كنفال غيرمنا نسوم ايكونون كنفال على غيرمنا ንምፍል ላይ ናትና ሪኦም ግን ዝኾነ ነገር ክገብሩ ይኽእሉ እዮም ክምዝሙዙ ይኽእሉ እዮም የዝብሎ ማለት አንተ ወይ እንታይ ነርካ ከማን እቲ ክትመርጽ ኣለካ መባእስቲ ዓይነት ነራ ነው ማለት ሲ እዚኦም ኤዱኬት ስለዝኾኑ ሲ ጸበብቲ ክንብሎም ኣይንኽእልና ትብል ነርካ ነው because ኤዱኬት ራሕ ዘይኮኑ ሲ ሞር ሃይ ኤዱኬት ከማን ሕጂ ብጸበብነት ሲ ክብዮም አሸጋሪ ትብል ነርካ አንተ ወይ መስለኒ ምሽዶ وحجونا بالله وتبالغ انا حجي تاكساي طرح كوت نبرات يوم صباح قاعده فرحت نبع اب انت فرحت مبزحته ديكتاتورات كو غرمكا مورات يوم ግን ጸበብቲ ተሐሳስባ ይዘሎ ሕጂስ ምሁራት ስለሆኑሲ ወገናውያን ኮኑ ይቁሉ ነው ማውራጃውያን ኮኑ ይቁሉ ኤክስትሪም ማለት ተረዲካሉ ኤክስትሪም ኖ ወተረዲካ ሆሚኮም ዝብዘሎ አና ሕጂ ኦኬ ጎል ወይ ባክ ንመለስ ሕጂ በዓል ቶም ሰባት በዓል ምንም ኢና ክንብል ዘለና እኮ ኣነ ቆም ይድብል ደሎ በዓል ዶክተር በረኸት ሃብተ ስላሴ ሞን ወሰዳነ ንዕየ ዝያዳ ክሳይ ዝገብሮ ሁላትና ንፈልጦ ማለት እዚ ትማሊ አቦ ቋም ዝበሃል ሰባይ ቆይ ሙሃ ክሊርሊ እንዳተዛረበ ከም ሓንቲ ሓሳብ ጥራሕ እምበር ኣምጽዩ ንዓና ኣብ አንኬል ናይ ምፍልላይ ዝርገና ዘሎ ሰብ ኢለ ክዛረብ ኣነ ኣዝያ ትኸብደኒ እዚያስ ንእሽተይ ነገር ሓሳብያ ናይ ግድን ኣነ ዝብላ ዘለኹ ሰዓብዋ እኮ ይኮነን ዝብለና ዘሎ እዚ ምምጽኡ ኸማንሲ ካብ ተስፋ ምቁራጽ እዩ ነቲ ንሕና ኸይድናዮ ዘለና ነገር
ሪኡ ዘበጎሶ ነገር ክኸውን ይኸም ሓሳብ የዝብል ዘለኹ እምበር ኩሎም ምሁራት ፀበብቲ ክኾኑ ኣይኮኑን ስለ ዝተማሃሩ ፀበብቲ ኮንኩን ኣይኮኑን ኣይኮንኩን ዝብል ዘለኹ ሓይል መንፅይ ሓወይ ምክንያቱ ፀቢብ ምዃንን ኣብ ርእስኻ እንታይ ኣለን ካሊእ ድሓር ነቲ ናቱ ብፍላይ ናይቲ ሳይዝ ብለካ ዘለኹ ባክግራውንድ ኣብ ግምት እንተዳእቲና ግን ናይዛ ሃገር ዝናፅነት ዝተቃለሰ ሰብኣይ እዩ ዋላ ሓደ ዋጋዕ ዕዳጋ ክነእትዎ ይኽእል ናሲ ድሓር ንባዕሉ ከምዛ ሓውና ክነግረና ዝፀንሐኮ ኮንፌደሬሽን ማለት ትኽኢልካ ኮፍ ኢልካ ምስታ ኮንፌደሬት ግብራ ዘለካ ዓዲ ምዃን ማለት ኣይኮነን ንዑ ንኸረድእሲ ወይ ባክ ቅድሚ ልደተ ክርስቶስ ዝነበረ ኮንፌደሬሽን ከም ዝጀመረ ገለውን ካዕልለና ጀሚሩ እኮ ከምፅዎ ከለውሲ ንሓደ ሕማቕ ነገር ኢሎም ዝተበገሱ ኮይኑስ ኣይተሰማዕንን እየ ዝብል ዘለኹ ኣነ ነገር ግን በዚ ይኹን በቲ ንሕና ክንስዕቦን ዘይክንስዕበን ካልእ ትግርኛ እዩ ከም ኣምር ኮንፌደሬሽን ኢልካ ምዝራብ ግን ዋላ እኳ ኣብ ግዚኡ ኣይኮነን ካልእ ክዛረቡ ነይርዎም ኢልና እንተተዛረብና ነቲ ኣምር እሱ ምምፅኦም ግን ከም ፀበብቲ ወይ ነዚ ዓዲ እዚ ምስ ኢትዮጵያ ክኸውን ዝደለይዎ ጌርናስ ኮፍ ኮነብሎ ሲ ኣነ ብዙሕ ኣይትወሓጠለይን እየ ዝብል ዘለኹ ኣነ ኣይሰማዕኹሞም ነይሩ እኮ ኣለዉ እኮ ኮይሎም ኻ ገሊኦም ተጋደልቲ እኮ ንሕና ሰውራ ክንወፅእ ከለና ሲ ነቲ ዝነበረ ወፃና ህዝቢ ኤርትራ ክንቃለስ ኢና ወፂና እምበር ካብ ኢትዮጵያ ክንፍለይ ኢልና ኣይኮንናን ተጋዲልና ዝብሉ ተጋደልቲ እኮ ኣለዉ ዲኖቪስ ያ ኣለዉ ኣባሽ ከምኡ ኣለዉ ስለዚ እንታይ ዝብል ዘለኹ እዚኦም ሰባት እዚኦም ኣብ ፀባቢልና ኮፍ ኣቢልና ናብታ ሕማቕ ከረፂት ኮፍ ኣቢልና እንተዘይተዘረበናዮም ሲ ዝሓሸ ኮይኑ ይስማዓኒ ንዓይ ከም ሰብ ኖርማል ሲምፕል ዘረባ እያ ስለዚ ኣብ ርዲት እንተደኣ ኮይኑ ግን ነቲ ዘምፅዎ ኣምር ብሓሳብ ክንስዕሮ እንተደኣ ፈቲና ከዓ ዝበለፀ ነገር ኮይኑ ይስማዓኒ ካብ ምፅራፍ ካብ ምንሻው ካብ ምቅላል ማለት እዩ ምክንያቱ ዋጋ የብሉን ኣሲ ፅርፊ ወላ ሓንቲ ትርጉም የብሉን ብሓሳብ ጥራሕ ኸን ሓሳብ ክስዕሮ ዘለካ ኣይ ነው ዛት ኣነ ሙሉ ነዞም ሰባት እዚኦም ከም ዘይድግፎም ኣብዚ ብሓንሳብ ክንዘራረብ ስለንውዕል ንፈልጦ እንዲና ግን ከምኡ ስለ ዝኾነ ከዓ ስለ ዝተዛረቡ ኣብ ፀቢልና ናብቲ እንዳጓሓፍ ክንድርብዮም የብልናን እየ ዝብል ዘለኹ ኣነ ዝኾነ ከይፈተ ክዛሪብካኒ እንዲኻ ያላ ኣብ ማይካ ኣለኻ ባሻይ ተዛረብ ብሩኽ Thank you, Mbagadam.